Hello, this is Microphone Media. Please like, subscribe, and share. Thank you. سلام تعنا هبلي دهان دويلكم دهان دهاديركم لا عالم زلهم سمعتنا سلام نأخذكم يخون زي مايكروفون ميديا أين مايكروفون ميديا حدش زخونكم كعامن قاعد هنا مساهم نالنا ناي كل شيء عمل بستي نايزو فيت سبنا أكال كوينكم كنت تقولوا سبسكرايب زي جوركم سبسكرايب جبروا لايكن شيرن غيركم نخرج جمروا ون بخبرنا عندكم باركس زي قبلنا سمعتي كتتا نفتنا إلى معنتي حزنا لكم بس إنا زلنا عنا كن حلف كن كل شيء عند عنا نبلكم هزبي انت مرح انتلو هزبي انت مرح انتلو ما راحتي يخطو اليوم ترديكم سمعتي فرنجي تايبل when the people leads the leaders follow كل شيء شجرنا عبتقرأ انت ايو ما راحتي زوالنا طرحنا نقبر ثم راحتي جن بديمقراطي ندحر مريض كعميت كايم كوينكا حلقهم منيو هزبئيو دموزهم زخفلهم منيو هزبئيو بزخفلو قبر غيرو كما غير يا هزبنا منقست زخفل انتلكم مني منقستي قرشي كوي يهتمن سقول انها تمكاي اي خم ورقت اي تكا منيو نكاب هزبئيو زاكب قبري اكب سلازي حلقهم هزبئيو ازي زولو زلخو مخنيا سلازلنيو بدعمي تأيد سيلنا نقعد بلكم تلزل لها خاب تقراي انتهي دستاز سمع له قال ما لو طول يخم مجمريا قلنا انا عبي نغري نحزنا مسئنا ذلنا هذه تأيز بلزل هزون مسايس اني خم سمعوه قن كاب هزي جميركم لا يكبر وسمعته لكن دحر غيركم هزبنا خفلط له هزبنا حقو سلي زي نالكو تمال انتهي لكم نيره سبر زينا إلنا زقرونا ينقر نير عدتكو وندي أتدليوا تقراي انتا يخم تقورون لهم إلنا نام مقالة دويلنا ناي أزز كافتم لعلوت أززتي سراويت حدا أزراريبنا زبالنا نقرناكم هزبنا تزحتت بفلايت من إسي بفلايت وسراوي الزنيو كل تزحتت أبدي أسبراز اللخمون تتحتتو هاجر تقرايهم كتبلو إلنا نيرو بتقاراني خامة اتوم ناي بوليتيكا سبات سمو ما ينقركم يلكم ين منتاي عيد النيو خنقرونا يكلن بس من كم نرخبم كفلت اي ندلن هذه انساتهم كنت هاي لمنا اي هذه خم تخصتاي كوي كونن شعوتنا عديد سلاز النبر ينبر كابب تقراي زنبر حزبكو زبزح وصان عب ماخل عدن بزوح نبره تفريو بزوح حافت حيزو نتقراي ون زحجز زنبره تيلوتون انت بحال انتلو بزوح ገንዘብ ዝህብ ዝነበረ ማእኸል ዓዲ እኮ ዝኒሄ እዩ ስለዚ ከተቆራሪፁ ካብ ኢትዮጵያ ክነብር ዝኽእለሉ ነገር የለን ንእሽተይ ዓዲ እያ ወደብ የብላን ከም እኒ ጅቡቲ ባሕሪ ዘለዎ እንተዝኾና ገለ መለ እምበር እዚ ቀሲልካ ዝሕሰበሉ እዩ ኩሉ ተረጋጊኡ እቶም ጎረባብትና እውን ኣሚኖምሉ እንትኸውን እንተሎ እምበር ገለ መለ የለን ብቻ ሕፀረ ኣቢለ እውን ግን ነገረኩም ነይረ ትማሊ ኣይደለይዎን هزبي يدلني لو من هاي لا نجركم نرأيه جن هذه دعينا أنها سأبنا نيرنا خواخاتكم سمعتي أمولع علم ذلهم بتعامل محجوزكم مني دولكم بزحاتكم زوبك على ما عند كل نجر نودو إحنا مايكروفون ميديا ندولكم زي مذهب ملس زهاوكم من اللهم بصحف ملس زهاوكم من اللهم بالتفعل عليه عفت زي ملسكم وملس الله بتزحاتنا يحطم مالتي تيغرايس هاجر كتكون ديات دليوا أزيك عمنا أنا يكونني لناكمنا مستم أب تيغرايز النو متزرارنا يخافتم لعلوت أزستي أو كل فزخونة زلو سب وسان زخونة خفت سم زخيل إذا يبرح سمنا أنتي كم زدل زلو نخرئي زقبو إتو أب سلطة أنا بوليتيكا مرة راح زلون نا أتوم يخم ملستو ومزلخو سلازي تشحفتو لخمون بدم سرعات بزلو صحافي لكم صحافكم تعمي يخم حقوسكم مني قن انت انا هسبنا يرنا 10,000 حساب الشع زريو ملسخ الشع نركبنا نسبنا يرنا 10,000 نعمل هزمو لي بوشت نريو زلنا باهاتكم تريو قسنا ولي قطرنا جمر نوسخ زغيد نحنا قن قطتافتو وانا channel زلنا نريو زلنا قن 10,000 مولي له حليف الله هذه
ካብዞም 10,000 እሞኖም ኣይትእመኖም ከይድኩም እውን ክተንብዎ ትኽእሉ ኢኹም ብፅሑፍ ዝተለኣኸ ካብዚኦም ኩለኦም ካብ 10,000 ካብ ልዕሊ 10,000 ሰብ ማለት እዩ 3 ሰባት እዮም ካሊእ መልሲ ሂቦም እቲ ሓደ ምስ ኢትዮጵያ ክንከውን ኢና ንደሊ ኢሉ ሓደ ወይ ሓንቲ ክትከውን ትኽእል ምክንያቱም ስምኩም እናቀየርኩም እናሕፀርኩም ስለ ትፅሕፍዎ ወዲ ተባዕታይ ጓል ኣንስተይቲ ክብል ኣይደልን ምስ ኢትዮጵያ ክንነብር ዝብል ሓደ ምስ ኤርትራ ኮይንና እንተንነብር ዝሕይሽ እዩ ዝበልኩም ዝበለ እውን ሓደ ኣየእትወኩምን እንታይ ኣትይኩም እዩ ሃጠቆጠው ትብሉ ኢሉ ዝፀሓፈ እውን ኣለ ሓደ ካልኦት ግን ዋላ ዝደወልኩም ዋላ ፅሒፍኩም ዝሰደድኩም ዋላ ብዝተፈላለየ ነገር ዝነገርኩምና ሚኢቲ ዳርጋ ብዝበሃል እዚ ምክንያቱም ካብ 10,000 3 ሰብ ጥራሕ ትግራይ ዓደይ ትኸውንን ምባል ማለት ክንደይ ዝኣክር ኦቨርዌልሚንግ ዝኾነ መልሲ ምዃኑ ኢኹም ትርእይዎ እቲ ህዝቢ እንታይ ኢሉ ኣሎ ሃገረ ትግራይ ኢና ንደሊ ምዛ በስናዕ ጨናዊት ኢትዮጵያ ብመዓልቱ ኣብ በወርሑ ክተጥፍአና ትልዓል ማንም ደንቆሮ መፅኡ ኢትዮጵያ ዝመርሓ ምድብዳብ ምጭፍጫፍ ዝፈቱ ቅድሚያ ቀዳድም ከዓመ ናይ ትግራይ ህዝቢ እንተዘየዳኺመ እንተዘይበቲነ እንተዘየጥፍኤ ከንብሩነ ይኽእሉ እንታ ስልጣነይ ክትነውሐይ ትኽእልን ኢሎም ዝፈርሑ እናመፁ እንተስ ብ10 ዓመት እንተስ ብ20 ዓመት እንተስ ብ30 ዓመት እናመፁ ንዝሓለፈ ሸሓት ዓመታት ከምኡ ፀኒሑ እዩ ህዝቢ እውን ከምኡ ክቕፅል እንደልዮ ይኣክል ብፍላይ ኣብዚ ህዚ እዋን ጆኖሳይድ ተፈፂሙና እዩ ቅድም እንትብል እውን ኣብ ናይ ዓድዋ ጦርነት ግዘ ካብዚ ብዘይንእስ ካብዚ ህዚ ሓሊፍ እኒሆ ብዘይንእስ ንብረቱ ብሙሉእ ኣድቂቖም ዝሓርሰሉ ዕንጨት እናገበሩ ኣውዕሩ እናሓረዱ ኩሉ ነገር ስንቂ ዘይብሉ ካብ ማእኸል ዓዲ ምልልክ ሒዝዎ ዝመፀ ሰራዊት ናብ ድኽነት ናብ መቐመቐ እትይዋ እዩ ከይዲ ትግራይ ስለዚ ካብዚኦም ክንፍለ ኢና ንደሊ ሃገረ ትግራይ ጥራሕ ኢና ንደሊ ኢልኩም ኢኹም ስለዚ መን ሓለቃ ኢለኩም እየ ሓደ ዓዲ ህዝቢ እዩ ህዝቢ ወሲኑ ኣሎ እመኑኒ እተብ ገፀር ዘሎ ህዝብና እውን ኢንተርኔት ዘይብሉ ክከታተለና ዘይኽእል መልሲ ክህብ ዘይኽእል እንተዝሕተት ኩሉ ዓዲ ክንከውን ኢና ንደሊ ዝብል ስለዝኾነ ንኣና ቋዕ ደስ በለካ ህዝቢ ኢና ንብል ድሕሪ ህዚ ዘመኽንይዎ ምኽንያት የለን ዝኾነ ነገር ክንከፍል ድልዋት ኢና እዩ ዝብል ዘሎ ህዝብና ጥራሕ ሓደ ካብቶም መራሕቲ ዝድለ ዘሎ ካብ ኣዘዝቲ ሰራዊትም ካብ መራሕቲ ትግራይም እንተስ ናይ ውድብ እንተስ ናይ ፖለቲካ እንተስ ናይ ግዝያዊ ዝደለየ ይኹን ኣብ ስልጣን ዘሎ ጥራሕ ሃገረ ትግራይ ኢና ንቃለስ በቃ ኮይኑና እዩ ጆኖሳይድ ተፈፂሙና እዩ ጀኖሳይድ ዝተፈፀሙ ከዓመ ብናይ ዓለም ለኸ ሕጊ ሃገር ናይ ምዃን መሰል ኣለዎ እዩ ተላኣላዊት ትግራይ ክንመስርታ ኢና እታ ብሕጊ ትፍለጥ ትግራይ ትርእይዋ ዘለኹም ካርታ ለጢፈልኩም ዝነኹ ንሳ ከዓመ ዝኾነት ኩሉ ነገር ኣብ ትግራይ እኒሄና እዩ ሃፍቲ እንታይ ኣልእዋ እዩ ገለመለ ኢሉ ዝፀሓፈ እቲ ሓደ ተኣትይኩም እዩ ዝበለ ካብ ወርቂ ዝበለፀ ሃፍቲ እንታይ ኣሎ ኣብዚ ዓለምና ኣብ ትግራይ ዘየለ ኣብ ከርሲ ትግራይ ዘየለ ምንም ነገር የለን ኣብዚ ዓለም ምንም ነገር የለን ነዳዲ እውን ክህሉ ይኽእል ካልእ ዝብረታ ብረት ካብ ወርቂ ጀሚሩ ኩሉ ኣብ ትግራይ ኣሎ ነዚ እውን ትግራይ እዮም ዝደልይዋ እምበር ህዝባ ይደልይዎ ንብል ዘለና ህዚ ከዓመ እቲ ህዝብና ወሲኑ ኣሎ ጥራሕ ንስኻትኩም ሉዓላዊ መሬት ትግራይ ኣይሂብን ኢሉ ሰብኣይ ምርጫ ከካይድ ላዕልን ታሕትን እዩ ዝብል ዘሎ ስቁልኩም ኢድኩን እግርኹምን ኣጣሚርኩም ዋላ ተሰልጥኑ ኣለኹም ንርኢ ኣለና ትዳለዎ ኣለኹም ኩሉ ነገር ትገብሩ ኣለኹም ግን ምእዋጅ የድሊ እዩ ድሕሪ ህዚ ንድሓር ንቐደመ ዘብል ነገር የለን ውዕል ፕሪቶርያ ይፈልጥን ኢሉ እዩ ሰብ ምርጫ ከካይድ እየ ብትግራይ ይብል ኣሎ መን እዩ ክወዳደር ውድብ ሕወሓት ሰሪዘየ እያ ይብል ኣሎ መን እዩ ክወዳደር እኒ ስምረት ወይዘሮ ስምረት ትማል ተፈጢረን ትማል ደሪኹም ወቲ ኮንፈረንስ ኢሎም ዘዳለውዎ 30 ሰብ እኳ ኣይነበረን 30 ሰብ ኣይነበረን እኒሄ ፎቶግራፋት እኒሄ ክንልጥፈልኩም ንኽእል ኢና እኒ ጌታቸው መሪሕናዮ ኮንፈረንስ ነካይድ ኣለና ኣብ ጉባኤ ነግብር ኣለና ግዛዕ ምዛዕ እናበሉ ዝዛረብዎ ዝነበሩ ማለት እዩ
ንሳቶም ግን ምርጫ ከነካይድ ንዳሎ ኣለና ኢና ኣብ ምድላው ኢና ነና ኢሉ እዩ ባዕሉ ጌታቸው ብልሳኑ ግን ህዝብና እንታይ ዝብል ዘሎ ንሕና ምርጫ ዝበሃል ነገር ህዚ ኣየልየናን ኣይ መን እዩ ምርጫ ዝግበር ልዕሊ 1 ሚልዮን ህዝቢ ኣብ ተቐደደ ኬንዳ ኮይኑሲ ንመን ወኪሉ እዩ ክምረፅ ስለዚ ምርጫ ኣብ ትግራይ ይካየድን ሉዓላዊ መሬትና ይመለሰልና ህዝብና ምሳና እዩ ኢልኩም ተልዓሉ ህዝብኩም ምሳኹም እዩ እዚ ኩለይ ተባታትዩ ዝነበረ ናይ ዳያስፖራ ሰብ ሓደ ሰብ እኳ ትግራይ ሃገር ኣይትኸውንን ኣይበለን እዞም ሰለስተ ሰባት ኣድራሽኦም ኣብ ኢትዮጵያ እዩ ኣብ ኢትዮጵያ ዘሎ እዞም ኣይኸውንን ዝበሉ ዋላ ምስ ኤርትራ እዩ ዝሐሸና ዝበለውን ኣብ ኢትዮጵያ እዩ ዘሎ እቶም ሰለስተ እዮም ዝብለኩም ዘለኹ ስለዚ ህዝብና እንታይ እዩ ዝብል ዘሎ ዓዲ ክንከውን ኢና እንደሊ ይብል ኣሎ እዚ ደጊምና ደጋጊምና ከነፍልጦ ኣለና ሰማዕተይ እዚ ድፊኢት ክንገብረሉ ኣለና ድፊኢት እንገብረሉ ኸንታ ከመይ እንትኸውን ተሎ እዩ ንስኻትኩም ላይ ጌርኩም ሰብ እንትሪኦ እንተሎ እዩ ኣብ ኢትዮጵያ ዘሎ ምንም ደሞዝ ዝኽፈሎ ገንዘብ ዝኽፈሎ ነገር የለን ኢለኩም እየ ከምዚ ላይ ግበርዎ ገለጎ እንትብል ተለናሲ ከምዚ እዩ ሰብ ቪው ክረክብ ኢሉ ገለ ምንም ነገር ዝኽፈል ነገር የለን ንሕና ንገንዘብ ኢልና ኣይኮናን ከምዚ ንብል ዘለና ንሕና ሞያ ዘለና ዝተምሃርና ኣብ ልሙዕ ዓዲ ንነብር ኩሉ ነገር ዘለው እዩ እዩ ሓንቲት መዓልቲ ትግራይ ጥራሕ ዓዲ ትኹን ብፅባሓይታ ማይክሮፎን ሚድያ ዝበሃል ሚድያ እንተልዩ ድዕሽዑ ንዓቑና ጥራሕ ታላኣላዊት መሬት ትግራይ ትመለስ ሃገረ ትግራይ ትመስረት ብድሕሪኡ ስራሕና ወዲእና ማለት እዩ ተሰራዊት እውን እኹል ዝኾነ ጠንካራ ዝኾነ ሰራዊት ዝምነያ ኩሉ መንእሰይ ትግራይ ኣብ ናይ ትግራይ ሰራዊት እያ እንተዝኣቱ ኢሉ ዝምነዮ ምክንያቱም ኩሉ ነገር ክማለሉ እዩ ኩሉ ትሪእዎም ኣለኹም ጥንካሬኦም ትዝሰርሕዎ ዘለዉ ኩሉ ነገር ክንደይ ዝኣክል ፅኑዓት ምዃኖም ትሪእዎ ኣለኹም ንኣቶም ግቡእ ዝኾነ ሕክምና ትምህርቲ ኩሉ ነገር ዘድልዮም ዝወሃብሉ እንድሕር ኮይኖም ኣነ ከኣቱ ኣነ ክእቱ ዝብል ሰራዊት ዝህልዎ ማንም ቆላሒሉ ክሪኣ ዘይኽእል እንድሕር መፂኡ ከዓመ ጭራሽ ናብ ዘይለዓላ ቦታ ከእትዎ ዝኽእል ሰራዊት ከም ዝፅበዮ እትፍለጠላ ሃገረ ትግራይ ጥራሕ ትመስረት ንሕና ሓልምና እዚ እዩ ብዙሕ መስዋእትነት ተኸፊሉ እዩ ብዙሓት እንፈልጦም ተሰዊኦም እዮም ንትግራይ ህፃናት ቆልዑ ብዝናይ ህዚ ናይ 2 ዓመት ከዓመ ህፃናት ቆልዑ ምንም ነገር ዘይፈልጡ ሃሊቆም እዮም ምንተ ትግራይ ክብሉ ትግራይ ትስዕር እናበሉ ሃገረ ትግራይ እናበሉ እዛ ፎቶግራፍ ትሪእዋ ኣለኹም ተለጢፋ ዝኒሃ ስናይፐር ሒዙ ዝኒሆ ተሰዊኡ እዩ ኣደዋይ ሲ ኢሉ ኣብ ድምፂ ወያነ ቀሪቡ ነይሩ ኣደዋይ ሲ ኣየኻ ዝወደይ ጅግና ብግንባርካ እንተኮይና እምበር ብድሕሪትካ ጥኢት ከይተዋቕዓካ ኢላትኒ እያ ከይድኩም ክትሪእዎ ትኽእሉ ኢኹም ድምፂ ወያነ ስእሉ ርኢኹም ድለይዎ ኢሉ ብድሕሪኣ እታ ኢንተርቭ ምስ ሃበ ግን ተሰዊኡ ዝትሪእዎ ኣለኹም ቆልዓ እነዚኦም ዝተሰውኡሉ እዩ ትግራይ ትስዕር እናበሉ እዚ 2 ዒፍ ብሓንቲ ጥኢት ዝወቅዕ ዝነበረ ጅግና እዩ ንዚ እዩ ኢንተርቭ ገይሮምዎ ዝነበሩ ስናይፐር ትሪእዎም ዶ ኣብ ኣንጠልጢሎም ኣብ ስኖም ሒዞም ንተን ተንጠልጠላ ጠርሙዝ ዝወቅዑ ዝነበሩ ካብኣቶም ሓደ እዩ እነዚኣቶም ዝተሰውኡሉ ንምእንተ ሃገረ ትግራይ ኢሎም እዮም ምእንተ ሃገረ ትግራይ ኢሎም እዮም ህዚ ንድሓር ንቀደም ዘብል ነገር የለን ስለዚ ህዝብና ንኽሰምዖ ፀላኢ ሕርር ንኽብል ንኽፈርሕ ንኽርዕድ ዓዲ ኢና ንደልና ዋዒልና ንዛረብ ብስሩ ምሽኩርማማ የል ምሕፋረ የልዮ ገለ የልዮ ብስሩ ህዚ ክወቀና ክውድአና እዩ ዝለዓል ዘሎ ዝዕንዝር እዚ ግን ንሕና ዲና ዓያሽ ስቑኡ ወይስ ንሱ እዩ እግዚኣብሔር ይፍለጥ ስኡልና ንፅበለና ንሱ ስርሑ ይሰርሕ ኣሎ እሞ ጦርነት ተልዒሉና ውግእ እንተጀሚሩ ገለ መለ ዝብል ኣሎ ህዘ ይጅምርን እንታይ ንእስዎ ንሱ ደኣ እቲ ጦርነት ዘካይደሉ ዘሎ እኮ ካብ ምዕራብ ትግራይ ዝረኽቡ ሃፍቲ እኮ እዩ ካብ ጸለምቲ ካብ ምዕራብ ትግራይ እኮ ወርቂ እኮ ጉሕጉሕ እኮ እዩ ዘሎ ሃፍቲ ብምሉእ እኮ እናውፅአ ንዩናይትድ ዓረብ ኤምሬትስ ይልእ ከሎ ካብኡ ኣፅዋሪ የእተ ኣሎ ብቲ ገንዘብና ንህዝብና ይውድእ ኣሎ እዚ እናበልኩ ሰማዕተይ ከም ዝብለኩም ዘለኹ እዩ እሞ እንኳዕ ደስ በለኩም እየ ዝብለኩም ኣነ ደስ ኢሉኒ ፀሓፉ እስቲ ኩልኩም ፀሓፉ ከዓመ ትፅሕፉ ተለኹም ህዚ ልክኹም ኩልኩም ተይፀሓፍኩም ኣይትውፅኡ ንምንታይ የንብዎ ኣለው እዮም እያ ደው ኢሎምለይ ነይሮም እዮም ሰማዕተይ ስለዚ የንብዎ ስለ ዘለው ፀሓፉ
صبوق غيركم بلغت صحاف لهم نتوم راح تتقراي زين نقولكم هذا وزي أهلا نشجع تغسل جزي سلام دهانو على دهان هدرو شاو